Audio Jungle. كبرات خطاطلتنا زينات نايز على حزنا مسئلة لنا خطاطلنا بخبر نعدم فلما عند أرستاتهم حوحات كأوروميا حاجز رهيبة شعبيا نحط حوحات ملسيبو أبي حمد مرحت حوحات يدوم نخهبو صويعو بجي تكراي بزملكت حدش حابريتا تلاقيقو قبل العلماء قلنا اسمران استحسبنا طفات بروجكت بزملكت حابريتا وصيو هذا دمان عبد زرزروم كافل فلاتنا استرخب حابريتا كم زحبرو أبي حمد مرحت حوحات بسلاو منقدي يدكم هاو زبل تزاز كم زحبه زرخب حابريتا يرد أبي حمد نقولهم منسترات إثيوبيا أون تجراي بزملكت قطين تزاز أم حلالي فلو أبي حمد وزي تزاز أم حلالفه مسني أبادولا جمدان كالوت بوليتيكانياتات أورومون كما كرد حرم قنايو كم زغنا تفليت الله بالسجن أورومو مجمريا حزب تجراي نمدخمن نمسلوز على سلو عامي نمسعنن ناب تجراي زعتو زنبره كله عينت قربات أقواريزو حزب تجراي نخبيد سنتت أقاريز ويركب حزب تجراي بقطبة أداخيميو هي بزح منسي እውን ካብ ትግራይ ወፂኡ ናብ ስደት ከምርሕ ገይሮ እየ ኢሉ ዝኣመነ ስርዓት ብልጽግና መራሕቲ ትግራይ ብሰላማዊ መንገዲ ኢድኩም ሃው ዝብል ትእዛዝ ከም ዝሃበ ተገሊጹ ኣብይ ኣሕመድ ኢዶም ክህቡ ዝደለዮም መራሕቲ ወታደራዊ መኮንናት ትግራይ እንትኾኑ ጀነራል መዲድ ጀነራል ድንኩን ጀነራል ምግበይ ሃይለን ዝርከብዎም ዋና ዋና መራሕቲ ትግራይ ከም ዝኾኑ ተፈሊጡ ኣሎ ካብዚ ብተወሳኺ ካብ ፖለቲካዊ መራሕቲ ድማ ከምኒ ዶክተር ደብረጽዮን መንጀሪኖ ወዘተ ዝመሳሰሉ ከም ዝርከብዎም ተሓቢሩ ኣብይ ኣሕመድ መራሕቲ ትግራይ ኢዶም ንህቡ ዝፅውዕ ዘሎ ምስ ጸላኢ ኢትዮጵያ ዝኾኑ ሓይልታት ብምትሕባር ሃገር ከፍርሱ ይሰርሑ ኣለዉ ብዝብል ስለ ዝኸሰሶም ከም ዝኾነ ካብ ፈልፍላ ዝተረኸበ ሓበሬታ ይረድእ እዚ ውሳነ ኣብይ ኣሕመድ ብብዙሓት ነባራት ፖለቲከኛታት ኦሮሞ ተቃውሞ የጋጥሞ እኳ እንተሃለወ እኒ ኣባዱላ ገመዳ ዝሓዘ ጉጅለ ሕወሓት እትበሃል ውድብ እንተይጠፍአት ልዕልና ህዝቢ ኦሮሞ ክረጋገጽ ኣይኽእልን ስልጣንና እውን ኣብ ሓደጋ ኣሎ ኢሎም ከም ዝመጎቱ ድሌት ኣብይ ኣሕመድ እውን ሕወሓት ምጥፋእ ስለ ዝኾነ እቲ ብእኒ ኣባዱላ ገመዳ ዝቐረበ ሓሳብ ተቐባልነት ከም ዝረኸበን ኣብይ ኣሕመድ እውን ትእዛዝ ከም ዝሃበን ዝተረኸበ ምስጢራዊ ሓበሬታ ይረድእ ትግራይ ኣብዚ ሕዚ እዋን ወታደራዊ ዓቕማ ኣብ ዘጠናኸረትሉ ኣብይ ኣሕመድ መራሕቲ ሕወሓት ብሰላማዊ መንገዲ ኢድኩም ሃው ዝብል ትእዛዝ ምሃቡ መራሕቲ ሕወሓት ኢዶም ክህቡ እዮም ኢሉ እንተይኮነስ ምክንያት ፈጢሩ ኣብ ልዕሊ ትግራይ ጦርነት ንምጅማር ደልዩ ከም ዝኾነ እዩ ዝንገር ዘሎ ስለዚ ድማ ኣስመራን መቐለን ብብልጽግና ኦሮሞ ከቢድ ፕሮጀክት ከም ዝተተሓዘለን ነቲ ብብልጽግና ዝተተሓዘለን ፕሮጀክት ዝምጥን ምድለዋት ክገብራ ከም ዝግባእን ሊቃውንቲ ፖለቲካ እናገለጹ ይርከቡ ኣብ እዋናዊ ኩነታት ትግራይ ሓሳቦም ዝሃቡ ምሁራት ከም ዝገለጽዎ ካብ ላዕለዎት መራሕቲ ትግራይ ዝተወሰኑ ሓደ እግሮም ኣብ ኣዲስ ኣበባ እቲ ካልኣይ እግሮም ድማ ኣብ ኣስመራ ረጊፆም ምህላዎምን ኣብ ሸንፈለል ከም ዘለውን ይገልጹ ብመሰረት ሓሳብ እቶም ምሁራት ዝተወሰኑ ላዕለዎት መራሕቲ ሕወሓት ኣብይ ኣሕመድ ስለ ዝፈርሐናን ንስልጣኑ ስግኣት እዮም ኢሉ ስለ ዝሓስበናን ብዝረኸቡ ኣጋጣሚ ከጥፈና እዩ ኣሜሪካ ይኹን መሻርክታ እውን እንተኾነ ሕወሓት ንምጥፋእ ኣብ ዝግበር ወፍሪ ዓንቀፍታ ይኾናን ስለዚ ኣብይ ኣሕመድ ሕወሓት ንምጥፋእ ኣብ ዘካይዶ ወፍሪ ኣሜሪካ ይኹን መሻርክታ ክሕግዝኦ እየን ኣብ ልዕሊ ሕወሓት ዘለዎን ኣረኣያ ገና ኣይተቐየረን ክሳብ ሕዚ እታ ኮሙኒስትን ደጋፊት ቻይናን ዝኾነት ሕወሓት ከም ዝኾነት እዮም ዝርድኡ ስለዚ ድማ ኣብይ ኣሕመድ እንተየጥፍአና ምስ ሻዕብያ ይኹን ምስ ዝኾነ ይኹን ሓይሊ ጥምረት ፈጢርና ነጥፋዮ ዝብል መርገፂ ከም ዝሓዙ ይገልጹ ካብዚ ፍልይ ዝበለ ሓሳብ ዘለዎም ድማ ኣብ ፌደራል መንግስቲ ዘለዎም ተስፋ ዘይቆረጹን ምስ ፌደራል መንግስቲ ዘሎ ገመድ ሙሉእ ንሙሉእ ኣይተበተኸን ኢሎም ተስፋ ዝገብሩን መራሕቲ ሕወሓት ከም ዘለዉ እቶም ምሁራት ይገልጹ እዞም ምስ ፌደራል መንግስቲ ዘሎ ገመድ ሙሉእ ብሙሉእ ኣይተበተኸን ዝጽገነሉ ዕድል ክህሉ ይኽእል እዩ ግዜ ወሲድና ንርአዮ ዝብል ሓሳብ ዘቕርቡ መራሕቲ ሕወሓት ኣብ ሻዕብያ እውን ጥርጣረ ዘለዎም ከም ዝኾኑ ተፈሊጡ ምክንያቱ ድማ ሻዕብያ ኣብ ታሪኹ ብተደጋጋሚ ንሕወሓት ስለ ዝጠለማ ሕዚ ዘሎ ሻዕብያ ኸ ዝእመን ድዩ ክብሉ ሕቶ ከም ዘልዓሉ ዝተረኸበ ምስጢራዊ ሓበሬታ ይረድእ ዝተሰነዱ መጻሕፍቲ ከም ዝሕብርዎ ደርግን ህዝቢ ትግራይ ርዳእታ ምስ ከልከለ ህዝቢ ትግራይ ከቢድ ጥምየት ስለ ዘጋጠሞ ሕወሓት ንህዝቢ ትግራይ ናብ ሱዳን ናብ ጓዓዘቶ እናሃለወት ሻዕብያ መንገዲ ዓፅዩ ኣይሕልፍን ብምባል ህዝቢ ትግራይ ኣብ መንገዲ ክሃልእ ከም ዝገበሮ ይገልጹ ካብዚ ብተወሳኺ ምስ ስርዓት ደርጊ ኣብ ዝግበር ዝነበረ ጦርነት ሕወሓት ተተኳሲ ብረት ወዲኣ ካብ ሻዕብያ ሓገዝ እኳ እንተሓተተት ሻዕብያ ፈቃደኛ ስለ ዘይነበረ መንግስቱ ሱዳን ኣፅዋር ብመኻይን ጽዒኑ ናብ ትግራይ ከም ዝለኣኸ እቶም ዝተሰነዱ መጻሕፍትን ታሪኽን የረድኡ ስለዚ ድማ እቲ ዝሓለፈ ስሕተት ምርሳዕ ዝከኣል እኳ እንተኾነ ሕዚ ኸ ምስ ሻዕብያ ዝግበር ዘሎ ጽምዶ ዝእመን ድዩ ኣብ ሻዕብያ እንተይኮነስ ኣብ ውሽጣዊ ዓቕምና ክንተኣማመን ይግባእ ዝብል ሓሳብ ዘቕርቡ መራሕቲ ሕወሓት ከም ዘለዉ
ዝተረኸበ ምስጢራዊ ሓበሬታ የረድእ። ይኹን እምበር ዛጊድ ብዘሎ ሓበሬታ መሰረት ሻዕብያ ካብ ዝኾነ ይኹን ግዜ ንላዕሊ ምስ ትግራይ ሓቢሩ ንምስራሕ ድልው ምዃኑ ብተግባር እናርአየ ከም ዝርከብ ፍልፍላት ካብ መቐለ ይሕብሩ። እቶም ፍልፍላት ከም ዝገለጽዎ ሻዕብያ ንትግራይ ዘድልያ ነገራት ንኽማልኡ ዛጊድ ዝገብሮ ዘሎ ሓገዝ ዝነኣድ ከም ዝኾነን ንሚድያ ግልፂ ዘይግበሩ ብዙሓት ፀጥታ ምሕላው ብዝምልከት ካልኦት ተግባራትን ይሰርሑ ከም ዘለውን ዝተረኸበ ሓበሬታ የረድእ። እቶም ፍልፍላት ከም ዝሓበርዎ ሻዕብያ ንትግራይ ዝገብሮ ዘሎ ምትሕብባር ንትግራይ ሓልዩ ጥራሕ እንተይኮነስ ብልፅግና ንመራሕቲ ትግራይን ሰራዊት ትግራይን ኣጥፊኡ ቀጻሊ ትልሚ ድማ ስርዓት ግደፍ ምእላይ ምዃኑ ስለ ዝፈልጥ እዩ ክብሉ ወታደራዊ ሊቃውንቲ ይገልጹ። እዚ ከምዚ እናሃለወ ሚኒስትራት ኢትዮጵያ ጉዳይ ትግራይ ብዝምልከት ዝኾነ ይኹን ሓበሬታ ካብ ምሃብ ንኽቁጠቡ ትእዛዝ ከም ዝተዋሃበ ተፈሊጡ። በጀት ትግራይ ብዝምልከት ይኹን ጉዳይ ትግራይ ብዝምልከት ዝኾነ ይኹን ናይ ወፃኢ ዲፕሎማት ይኹን ሚድያ ሕቶ እንተቐሪቡሎም መልሲ ከይህቡ ከም ዝተኣዘዙ ዝረኸብናዮ ሓበሬታ የረድእ። በጀት ትግራይ ብዝምልከት ግን ሕቶ እንተቐሪቡሉ መልሲ ክህብ ዝኽእል ኣሕመድ ሽደ ጥራሕ ከም ዝኾነ ኣብቲ ብኣብይ ዝተዘርግሐ ደብዳቤ ከም ዝተገለጸ ዝረኸብናዮ ሓበሬታ የረድእ። ታት እዚ ዕለት ነዚኦም ይመስሉ ነይሮም። ንምክትታልኩም ነመስግን። ሰላም።